ጋሻ ዝቅበል ሰብኣይ ነይሩ ይብሎ ሕጂ ክቅበል ከሎ ሓደ መዓልቲ ግን እምነት ሓያል ምዃኑ ክነግረኩም ደልየ እምነት ሓያል እዚ ሰብኣይ አብርሃም ጎይታ ከም ተቀበለ ንጎይታ ዝተቀበሎ ብሰለስትነቱ ዝመፀ ምስጢሩ ክገልፀልይ ሓንቲ መዓልቲ ግን ምስ ሃዋርያቱ ክመፀኒ እዩ ዝብል ተስፋ ነይሩ ምክንያቱ ምሕር ጋሻ ምቕባል መላእክቲ ዝተቀበሉሉ ጎይታ ዝተቀበሉሉ ሓቀይ ዕብራውያን ኮሚስ ዝብል ጋሻ ንምቕባል ኣይተሰልቺ ስለዚ ኣብ መጨረሻ ካብ ዕለታት ሓደ መዓልቲ ብዙሕ ሃብቱ መመለሲ ዝውስኽ ምክንያቱ ጋሻ ተቀበልቲ ኮንካ ባሪኹካ እዩ ዝኽእል ሓቀይ ዘርኹም ይባርኩም ደቅኹም የጽንዓልኩም ቤትኩም ቤት አብርሃም አቢዳራ ይግብር ወዘተረፈ ዝብሉ ነዚ ኩሉ በረኸት ዝዓበየ ጸጋ እዩ ሎሚ ግን እኔ በለለይ ሰብዚ ከይፅውዕለይ ዝብል ይበዝሕ ምክንያቱ ንፀጉኡ ዝህደመ እዩ ንውላዱ ከይባረኽ ከይቕደስ ወዘተረፈ ፈሪሕ ዝነብር ጋሻ እሞ ተቐበሉ ግዲ ይብልኩም ምስቲ ጋሻ ዝመፅእ ፈተና እውን ከም ዘሎ ከዓ ተረድኡ ኣብ መጨረሽታ እንታይ ይገብር ማለት እዩ ናብዚ ቤት ክመፅእ ከሎ ርኢኹም እዞም ሸፋቱ እዞም ኩሎም ሰብ ዝኸዱ ዘለዉ ናብዚ ገዛ እንታይ እዩ አንታ ዘይውዳእ በረከት እዩ ዘለዉ ሰብኣይ ተቐባሊ ጋሻ እዩ ከሕጂ ተማኺሮም ንኺድ ንኽተሮ ተባሂሎም ቶም ሸፋቱ ድሕሪ እንታይ ኢልዎ ብዙሕ ሰብ ስለ ዝኸድዎ ሲ ኣብኡ ፀንሑ እንተቐተሉና ኸ ድሓር ድማ ሰብኣይ ፈላጢ እዩ ብዙሕ እዩ ጎደባ ዓድን ካልኦትን እዮም ዝመፅዎ ምንታይ ዳ ንግበር እንታይ ይፈቱ እሞ ንርአዮ ከምቶም ኣጋይሽ ኮይና ንእቶ ኢሎም እንታይ ዝፈቱ ሰብኣይ ኢሎም ሓቲቶም መነኮሳት ሰይጣን ሪኢኹም መነኮሳት ዝፈቱ ምኸም እንተኮይንዳስ ብጫስ ልብሲ ኣስፍዮም ቆቢዕ ገይሮም መነኮሳት ኢሎም በትሪ ጥራይ ሒዞም መስቀል የብሎም ተመልከቱ የወሬታ እቲ መስቀሎም ኣብ ኢዶም ሒዞም መስቀል ኣብ ኢዶም ሒዞም ብውሽጢ ግን በዚ ቀዳድ ገይሮም እንታይ ኣሎ ማለት እዩ ሴፍ አንጠልጢሎም መጀለብያ ስለ ዝኾነ ኩሉ እዚ ኢሎም ክኸዱ ከለዉ መጨረሽታ እግዚኣብሔር ይባርኩም ይባርኩም እንዳበለ እዮም ዝኣትዉ ዘለዉ ተመስገን ኣምላኸይ ዝለዋህ ሰብኣይ ጋር እዮም ነዛ መዓልቲ እዚኣ ይፅበ ነይረ ክርስቶስ ምስ 12 ሃዋርያቱ ናባይ መፂኡ ኣሎ ብምልኡኹም ያላ ኢሉ ንሱ እግሮም ሰጊዱ ተቐቢልዎም ባዕለይ ዝሓፅቦም ኢሉ እግሮም ሓፂብዎም ካሓፅቦ ከሎ እዚ ዶ ይኸውን ዮሃንስ እዚ ዶ ይኸውን ጴጥሮስ እዚ ዶ ይኸውን ያዕቆብ እዚ ዶ ይኸውን ይሁዳ ወዘተረፈ እንዳበለ መቸም ን12 ሓፂቡ ጎይታ ኸየናዮም ክኾን ይኸውን ኣየን ኢኹም ክሓፅብ ከሎ ነዚ ነዚ ስለ ዝበሎ ዓበየ ንስ ጎይታ ገይሩ ወሲድዎ ኣሎ ካብ ዝገርመኩም ዓይነ ስውር ቆልዓ ኣለዎ ሰበይቲ ከዓ ለሚሳ 12 ዓመት ኣብ ዓራት እያ ዘላ ዝኩሉ ሰናይ እንዳገበረ ማለት ሕጂ እንታይ ዝብል ማለት እዩ ሕፃብ እግሪ ናይ ጎይታ ልብሲ ናይ ጎይታ እኳ እንዳፈወሰ ሕፃብ ጎይታ ናይ ሃዋርያትን ዘይፍውሰሉ ምክንያት የለን ምክንያቱ እግሪ ዝሓፀበቶ ማርያም መግደላዊት ሓጢኣታ ተደምሲሱላይ ስለምንታይ እግሪ ከም ንሓፅብ እግሪ ስለ ዝሓፀበት ንብዓት ስለ ዝበልበለት ሓጢኣት ክትሓዲግሉ ክኢልዋ እግዚኣብሔር ድማ ነታ ኣመንዝራ ዝነበረት ማርያም ሓጢኣታ ዝገደፈ ንዓይውን ክገድፈለይ ኢሉ ንውሽጢ እቱ ኢሉ ናብታ ሰበይቲ ዝነበረቱ ንዓዝ ወደይ ዓይንኻ ተሓፀቦ እግሪ ጎይታን ሃዋርያትን ኢሉ ሕፅብ ሕፅብ ተበለ በሪሑ ልቢ በሉ ንዓ እንታ ሰበይቲ ድማ ንዒሉ ነፂጉ ተገደፈላ ዓራታ ብድድ ኢላ እቶም ዝሕፀቡ ዘለዉ ግን እንታይ ኢዶም ብደም ዝጨቀወ ሸፋት እዮም ጋሻ ክቡር ምዃኑ ተፈልከቱ ድሕሪኡ ዕልልልልልልል ነዛ ገዛ ብጭድድ ኣቢልዋ እንታይ ኮንካ ጎይታ በጃኻየና ኢኻ ጎይታ ንዓኻ ዝግባእ ስግዳን ክሰግድ ን12 ዓመት ዝዓወረት ዝለመሰት ሰበይተይ ካብዚ ውለዳት ሒዙ ዝዓወሮ ወደይ ብሕፃብ እግሮም ተፈዊሶም እዮም ብምልኦም ቶም ዓዲ ነዚ ምስ ሰምዑ ንሶምከ ድሓን ቀሲልና ክንነግረካ ኢና ገዛ ዓፀወና ልቢ በሉ ገዛ ዓፂዎም እቶም ዓዲ ብምልኦም ሕሙማት ሒዞም ናብኡ መፅኡ እምነት ሓያል ምዃኑ ፍለጡ ድሕሪ መጨረሽታ እዚ ሰብኣይ እዚ ሕፃብ እግሪ ኣብኡ ትሪፍዎ ኣሎ ንኻሊ መዓልቶም ክኾኖ ሕሙማት ኣይተርፉ ገለ ይመፅእ ብቻ ውዒልዎ ገይሩ ፈዊሱ ሰይድዎም ንሳ ሓፀቦም ኢሉ ምስ መሰየት ግን ንሶም ብድድ ክብሉ ከለዉ ኩሉ ተሰይፎም መሬት ወዲቑ ትብኢዶም ዝነበረ መስቀል ቀጥቀጥ ኢሎም ማለት እዩ እንታይ ዳ ኮንኩም ትንቅጥቀጥ ኣለኹም እንታ ገዛ ዓጠወና ስተረና ብቻ ንሕና ሃዋርያት ኣይኮንና ሸፋት ኢና
ፈለስተ ተመሲልና አንቀትለካ ኢልና ኢና መሲና እምነትካን ናትካ ንጽህናን ግን ከም እሳት የቃጥለናሉ በጃኻ እዘን ሴፍ ብዘለናየን ገድፈኒና እዘን መስቀል ብዝሓዝናየን ባኣጊርና ክንፍልስ ኢና ንስኻ ብትፈልጦ በዓት ኸይና ክትምግበና እዛ ቃል እዚኣ ናብ ደገ ኣይተውፃሉ ሪኢኹም እምነት ድሕሪያ ኣምፃ ኣቢሉ ነቶም ሰብ ጎይታ ከም ዝመፅዎ ይነግር ማለት እዩ ጋሻ ኮይንኩም ዘይተቐበልኩም ንዝበለ መን እዩ ተጋጊዝ ሰብኣይ ጌጋ ይብሉን በእምነቱ ጎይታ ይተቐቢሉ እቶም ዝመፁ እንኳን ንሱ እንተዘይመፁ ዝኾነ ጋሻ መን እዩ ማለት እዩ ጎይታ እዩ ብፀጋ እቲ ንድኻታት ተቐበልኩም ንዓይ ከም ተቐበልኩም ኢሉ ለሓቀም በዚ ደቁ ተፈዊሶም ከምዚ ኢሎም ምስከዱ ንዕኦም ግን ናብ ካልእ በዓት ተወሲዶም ንሆ ካብ ዓመት ናብ ዓመት እንዳኸደ ቆልኦም እንዳሃበ በቂዖም ስለ ዓለም ክፅልዩ ጀመሩ ይብል ማለት እዩ ኣብዚ ዘሎ እንተበልዐ እንታይ ከምዚ ክኸውን ከምዚ ክኸውን ከምዚ ክኸውን እቲ ማርክ ናይ ሰይጣን ዘለዎ ኣይትብላዕ እንድሕር ዘይኮይኑ ግን በስመ አብ ኢልካ እንተበሊዕካዮ እቲ ትገብሮ ዘለካ ፀሎት ንስም ማይ ኣቂር እቲ ዝሓዝካዮ ኣምላኽ